መጽሓፍ ምሳሌ ምዕራፍ 9 ጥበብ ቤታ ሃነጸት ሸውዓተ ኣዕኑድ ጸረበት ሰባህ ብሕታ ሓረደት ወይና ዘለለት ማኣዳውን ኣሰናድወት ኣግራዳ ለኣኸት ኣብታ ኣዝዩ ዝበረኸ ስፍራ ከተማ ኮይና ትጽውዓላ ዘይለበመ እንተሎ ናብዚ ይምጻእ ነቶም ኣእምሮ ዘይብሎምን ከምዚ ትብሎም ኣላ ንዑ እንጌራ ይብልዑ ዝዘለልክዎ ወይነይ ስተዩ ብህይወት ክትነብሩስ ዕሽነት ሕደጉ ብመገዲ ምስትውዓል ከዓ ተመላለሱ ንመላገጺ ዝምዕድ ንርእሱ ጸርፊ ይቕበል ንረሲእ ዝግስጽ ከዓ ነውሪ ይመጾ ምእንቲ ኸይጸልኣካስ ንመላገጺ ኣይትገስጾ ንጠቢብ ገስጾ እሞ ከፍቅረካ እዩ ንጠቢብ ትምህርቲ ሃቦ እሞ ወሲኹ ክጠብብ ንጻድቕ መሃሮ እሞ ፍልጠት ክውስኽ እዩ መጀመርታ ጥበብ ንእግዚአብሔር ምፍራሕ እዩ ነቲ ቅዱስ ምፍላጥ ከዓ ምስትውዓል እዩ ዕለታትካ ብኣይ እየን ዝበዝሓ ዓመታት ዕድሜኻውን ክውስኸልካ እየን እሞ ጥበበኛ እንትኾንካ ንርእስኻ ትጠብብ መላገጽ እንትኾንካ በይንኻ ኢኻ እትስከሞ ዓሻ ሰበይቲ ውከተኛ እያ ዘይለባም ገለ እኳ ዘይትፈልጥ እያ ነቶም ኣቕኒዖም ዝኸዱ ሓለፍቲ መገዲ ዘይለባም እንተሎ ናብዚ የግልስ ኢላ ክትጽውዖምሲ ኣብ ደገ ቤታን ኣብ በረኻ ስፍራ ከተማን ኣብ መንበር ትቕመጥ ነቲ ኣእምሮ ዘይብሉ ከዓ ናይ ስርቂ ማይ ጥዑም እዩ ብሕቡእ ዝብላዕ እንጌራ ከዓ ባህ የብል እዩ ትብሎ ንሱ ግና ምዉታት ኣብኡ ከም ዘለዉ ዕዱማታውን መዓሙቕ ሲኦል ከም ዘለዉ ኣይፈልጥን እዩ